سلام كما يتوعلو كبرى سمعتنا زهر ميني ميديايو نلو مصنوي عصرتو شوعات تتكمت زدالنا يوم حصرت زيناتات هاجرات نورديك اسعبنا نقرب لكم هنا نمكتالكم من عدمنا ارستاتهم كنقدم حدش تمر منغستي صنكر زبل بوليس سدتنياتاتن مقراص رديتن كتكبر كم زخل تغليصو سلف ديمقراسي شودن زعابه تعواታይ ኮይኑሎ ክብል ሓደ ኪላ ፖለቲካዊ ስነፍልጠት ገሊጹ ፊንላንድ ኣብ ማዓስከር አልሖል ምግሃስ መሰል ህፃናት ፈጺማ ተባሂሉ ናይዞምን ካልኦትን ዜናታት ዝርዝራት አስዒብና ክነቅርበልኩም ኢና ደጊምና ንምክትታልኩም ንዕድም አርባዕተን የማናይ ቀጥረ ዘቆማ ሰልፍታት ዝፈጥሮ ጥሙር መንግስቲ ኣብ ጉዳይ ስደተኛታት ጽንክር ዝበለ ፖሊሲ ክኽተል ከም ዝኽእል ተገሊጹ زنخونه هاجراو سلف ديمقراسي شودن اكال زقوم زلو منغست እኳ እንተዘይኮነ ወሰንት ፖሊሲታቱን ኣብ ዝሓድሽ መንግስቲ ካኣትው ከም ዝገብር ይግለጽ ኣሎ ገለ ካብ ማመታቱ ሽወደን ትወስዶም ሓተት ዕቅባ ምስ ናይ ኣውሮፓዊ ሕብረት ዝተሓተ ቁጽሪ ከም ዝስተኻኸል ምግባር ንወፃ ዝግበር ሓገዝ ምጉዳል ከምኡን ዜጋታት ክኾኑ ሕቶ ዘቅርቡ ሰባት ረቋሒታት ቋንቋ ሽወደንን ሓፈሻዊ ሲቪካዊ ሕቶታትን ከማልኡ ዝብሉ እዮም ፍላይ ኣብ ዙርያ ሕቶ ዜግነት ጽንክር ዝበሉ ሕግታት ክሰዓቡ ዝእማመ ኣጽንኦት ይብሎ ሓደ ካብዚ ድማ ኣመልካቲ ሕቶ ንኽሓልፍ ኣብ ሽወደን ብውሕዱ ን8 ዓመታት ዝተቐመጠ ክኸውን ዝድንግግ እዩ ኣብ ዝሓለፈ 15 ዓመታት ኣመና ብዙሕ ስደተኛ ተቐቢልና ኢና ከምዚ ዝበለ ቁጽሪ ስደተኛታት እናተቐበልና ምኻድ ዘላቕነት ክህልዎ ከም ዘይክእል ኩሎም ሽወደናውያን ከም ዝሰማምዕሉ ኣይጠራጥርኒ برقت سوربت تخلوطتات يدليلنا الله قبل مرح سلف مودراتنا ولف كريسترسن راديو شودن ابزها بحبريتا املكيت الله سلفتات مودراتنا كريستيانو ديمقراسين ليبرالن مس سلفي ديمقراسي شودن بقرب بمخان صنكرز بلا بوليسي سدتنياتاتن حقن سرعاتن زسعب منغستي كقوم مخانم بولف كريسترسن زتواب مغلطي نمرح سلفي ديمقراسي شودن جيمي ኤከርሰን ዓቢ ዓወት ምዃኑ ይግለጽ ኣሎ ዝናኾነ ኣብ ሸነኻት ሕጊ ስርዓትን ምዋሃድን ሰልፊ ሊበራል ምስ ሓድሽ ኩነታት ባይቶ ክሰማምዑ ከም ዝቕሰቡ ኣብ ዩኒቨርሲቲ ሊንክ ኢላ ፖለቲካዊ ስነፍልጠት ዳግላስ ብሮምሰን ገሊጹሎ ኣብ ውሽጢ መንግስቲ ብዙሕ ምስ ሊበራላዊ መትከላት ኮታ ምስቲ ሊበራላውያን ኣብ ጉባኤኦም ዘጽደቑ ውሳነታት ዘይሰማምዑ ጽገናታት ይግበሩለው ክብል ምስ ሬድዮ ሽወደን ኣብ ዝነበሮ ጻንሒት ገሊጹሎ ዳግላስ ብሮምሰን ተቃውምቲ ሰልፍታት ነቲ ብሞደራትና ክርስቲያናዊ ዲሞክራሲ ሊበራልን ሰልፊ ዲሞክራሲ ሽወደንን ዝተኣትወ ውዕል ጥሙር መንግስቲ ነቐፌተን ይቕርብ ኣለዋ እዚ ውዕል የማናይ ቀጽሪ ኣብ መንጎ ክፋላት ሕብረተሰብ ንዘሎ ቁጠባውን ማሕበራውን ጋግ መሊሱ ከም ዝሰፍሕ ክገብር ይኽእል እዩ ክትብል ተሰናባቲት ቀዳመይቲ ሚኒስተር ከምኡን ሓላፊት ሰልፊ ማሕበራዊ ዲሞክራሲ ዝኾነት ማግዳሌና ኣንደርሾን ኣተሓሳሲባ ኣላ ዝናኾነ ኣፈኛ ሓምላይ ሰልፊ ማርታ ስቲቭኒ ከምዚ ዝበለ ኣዝዩ ዓቃባዊ ጸቢብን ምልካውነት መንፈስ ዝዓብለሎ ጽገና ኣብ ሽወደን ተራእዩ ኣይፈልጥን እዩ ክትብል ንሬድዮ ሽወደን ኣብ ዝሃበቶ መብርሂ ገሊጻላ ፊንላንድ ኣብ ሶርያ ዝርከቡ ህፃናት ካብ ማዓስከራት ናብ ሃገሮም ክምለሱ ዘይምግባራ ምስ ምግሃዝ ሰብኣዊ መሰላት ከም ዝጽብጸብ ኮሚቴ መሰል ህፃናት ውድብ ሕብራት ሃገራት ኣፍሊጡ ኮሚቴ ዝሓለፈ ረቡዕ ኣብ ዘውፅኦ መግለጺ ህፃናት ንህይወቶም ኣብ ሓደጋ ክእቱ ኣብ ዝኽእል ኣብ ከምዚ ዝበለ ማዓስከራት ምንባር ክቕጽሉ ምግባር መሰሎም ዝገሲሉ ኣሎ እዚ ውሳነ ንሽዱሽተ ህፃናት ማዓስከር አልሖል ብፍሉይ ድሕሪ ምጽናዕ እተበጽሐ ምዃኑ እቲ ኮሚቴ ሓቢሩ ኣሎ አልሖል ስድራ ቤት ዳዕሽ ኣብ ሶርያ ተመዛቢሎም ዝቕመጥሉ ማዓስከር እዩ مس هارميني ميدياكم زلكم كبرى سمعتنا موداتا أبرز كتما يوكرين كيف لومي بوحدو 3 دبدبات كم تخصو تغليصو بزمت كعتي اب ماكلاي شفچن كيفسكي زركب منبر هنصاتات كم زعانو كنتيبا تختما فيالي كليچكو حبيرلا زمت كعتتات بنفس قتلت زغبرا درونات روسيا تفصميو بمسرت حلاف بيت صحفت بريزيدنت اندري يرماك زدبدبات درون لومسوني اب كباب ساعات 7 نغو كم تغسته BBC صبصيبالا زمت كعت درون اب زحلف سومون سراويت يوكرين نروسيان كريميان زرخب دلدل بمعناو بروسيا زتواب عصفيتاو ملاشو كبل بريزيدنت روسيا فلاديمير بوتين قاليصلا
باركبرا سمعتنا نلومسوني 17 ጥቅምቲ በሃርሜኒ ሚዲያ ዝተዳለዉ ሓጸርቲ ዜናታት ሃገራት ኖርዲክ በዝተፈጸሞም ኣለዉ ስለምክትታልኩም አዚና ነመስግን ሰላም